ሰላም ሰላም ወዓለይኩም ሻሎም ኦላ ኣብ ዘለኹሞ ሕራይ ቅዱስ ድዩ መዓልቲ። ከምዚ ትሪእዎ ዘለኹም ሎማዓንቲ ዝያዳ እቲ ካልእ ብርህ ኢልና ኢና ጀሚርና ዘለና። ኣነ ሒዝካ። ኣይኮን ወዲ ተባዕትዮ ምስ ብዙሓት ኣዋልድ ተኮይኑ ስቕ ኢሉ ፍሽኽ ድብል ኢሎሞ። ሕጂ ብኸምኡ ኢና ግይጽ ኢልና ዘለና። ቅድሚ ሕጂ ምስ ኣወዳት ፈቲንናያ ነርና እንዲና፣ እንታይ ኢልከ ሳሮን? ከቢብና ካስታይ ክዓብሰልካ ማለት እዩ። ሓቂ። 50 ሰንት ኮይኑ ተሰሚዕዎ ኣሎ። ኧረ ሕጂ 100 ሰንት እየ፣ 50 ደኣ ክልተ ጥራይ እንድሕዝ ነይሩ። ሕጂ ሽዱሽተ እንዲ ሒዛ ኣነ፣ 60 ሰንት ወይ ከዓ 100 ሰንት ኢለ ኣሎ። ቅድሚ ሕጂ ምስ ኣወዳት ከምዚ ሸው ኣቕሪብና ነርና። ሕጂ ከዓ ፍልይ ዝበለ ከምኡ ምስ ኣዋልድ ኣብ ማእዶ ጥበባት ኢና ሒዝናልኩም መፂና ዘለና። ነዚ መደብ እዚ ንምትብባዕ ደስ እንተኢልኩም ኣብ ማእዶ ጥበባት ብምእታው ኣብታ ናይ ሳብስክራይብ ቀይሕ ኣቲኹም ሳብስክራይብ ክትገብሩልና ክንፅበ ኢና። ደጊምና ደጋጊምና ሰላም ሰላም ወዓለይኩም ሻሎም ኦላ ንብለኩም ኣብ ዘለኹሞ። ናይ መን ደገፍቲ ኢኹም ኣብ ኮመንት ክንፅበ ኢና። ቅድሚ ሕጂ እኮ ትፈላልዩ ነርኩም እንዲኹም፣ ሕጂ ግን ሽዱሽተ ኣዋልድ ጌርናልኩም ኣለና። እዚኣ ትፍለጡ ኢኹም ናይ መን ደገፍቲ ምዃንኩም። ንግዚኡ እዚኦም ሪያል ማድሪድ ኢልናዮም፣ እዚኦም ከዓ ኣርሰናል ኢልና ኢና። ኖ ኖ፣ ትማሊ። ደሓን ወላ ቀጠልያ ትኹን ቀጠልያ ክዳን ስኢልና ኣለና። ኖ ኖ፣ ክስታይ እኮ ኖ ኖ፣ ማድሪድ ኢኹም ክነግረክን ንምንታይ ዓላማ ኢለክን ዘረባ ሰብ ዘይትሰምዒ። ኣታ እታ ወሲደ ደ? ከይዳ ነይራ ንቆልቁላ ትነዳ ኣውዲ ክትጸንሒ። ኣይትቐርቂራ። እውይ ዓለም ከም ረኣያ ኣሎ ድዩ እዚ? ፊናስ እኮ ጸሊእኪ። ናይ ሎሚ ጋንታታት ብድያም ሂብናዮም ዘለና ሪያል ማድሪድ፣ ማንቸስተር ዩናይትድ፣ ቸልሲ እዮም ነይሮም። መን ኢልኩም? ንምንታይ? ብናትክን መን ኢልኩም? ጽናሕ፣ ኣብ ይናር ኣለኩ ዝሓፍተ ይኾሩ ኣለዉ። እዚ ናትና መጸውዒ እዩ። ናትክን ከዓ ንሓተክና። ሓራይ ኖ ኖ። ናትና መጸውዒ ምኽንያት ግን ብዙሓት ኣርሰናል ንምንታይ ደይመረጽካ ዝብሉ ኣለዉ። ንጉስ ምስ ተራ ወተሃደራት ኣይስራዕን እዩ። እተን ደቂ ጋንታ ክንታይ ክትገብረን ኢኻ? ንግስተ ነገስታት እዩ ኣርሰናል። ትኽክል። ተራ ወተሃደርካ ኣብዚ ምስ በዓል ማንቸስተር፣ ቸልሲ ስቕ ኢልካ ኣብ ተራ በዓል ገለ ገልጠምጠም ድብላ ገለ ስለ ዘይንጽዋዕን ሎሚ ኣርሰናል ኣብዚ ነእትዋና። እሞ ገልጠምጠም ደረጃ ኣይኮነን እዚ። ደረጃ ኣይኮነን። ኣይንደልን ኢና። ኣይንደልን ኢና። ፒኤስጂ ዝሓረርና ኣበየን ከነማልሶ? እንታይ ኢኹም እዞም ደገፍቲ ማንቸስተር ግን ንገሩና እንዶ። ናይ ካልኦት ዓወት ክትጽንብሉ ትንፋስኩም መሊእኩም ናትኩም ዓወት ዶ ይጽንብሉ? እዚ ናይ ፒኤስጂ ወጻለይ እንዶ ኣነ ሕርቃን ኣብዚ ጥራይ ከውጽኦ ድኽእል። ስምዓና ኣብዚ ሕቶታት ከኣ ድያን ፒ ድጅምር ከይተምጽለይ። ፒ ድጅምር ድኾነ ዘረባ ሰብ ከይዛረብ ሕቶታት ኣይምጽእን። ክልተ ነጥቢ ቅጽዓ። ፒኤስጂ ትብለና። ሕራይ እምበር ናይ ሎሚ ካልእ ፍልይ ዘብሎ ኣብ ዝማስ ሜድያ ብፍላይ ኣብ ሾውን ኣብ ድራማን ጠፊኣ ዝቐነየት ሓፍትና ወደብ እያ መጽያትና ደላ። ሸብ ወደብ ሓፍተይ እንኳዕ ብሰላም መጻኺ። ከመይ እሞ ሓዳር ከመይ ኣለ? ሓዳር ደሓን። እግዚኣብሔር ይመስገን። ኣዝሒልክ ዶ ወላስ ከመይ? ግድን። ኣደ ሰለስተ ምስ ኮንካ ግድን። ሰለስተ? ሀቢቢ። ሰለስተ ባይ ዘ ወይ ትዕግስቲ የድልዮ እዩ። ትዕግስቲ የድልዮ እዩ። ተዛረቢ ግዲ ገለ ኢልኩም ኣይትገድድዋ። ምሽ ሰለስተ ተወሊድካ ትዕግስቲ የድልዮ እዩ። እንታይ ኢላ ደይትዕገስ ስኻ ሓደ ወሊድካ ከለኻ? ሰለስተ ደይ በጻሕኩ? ናይ ሓደ ምልክት ወላ ባንእሻ ርኢና እሞ። ሽዑ ደኣ ኣብለካ ተንኪፍኩም ደይ ይዛረብ ክኸውን። ኧረ ክድቅስ እያ ሽዑ ደኣ። ምሽ ዶ? ወደቢኖ። ጢን ሃይ። ከመይ እሞ? እግዚኣብሔር ይመስገን። ብኻልእ ስራሕ ትቀላቐልና ኣለኺ ዲኺ? ኣብዚ ዓመት እዚ ናብ ኣርት? ሓድሽ ስራሓት ዋ። መጽእ ኣሎ። ካልእ ከ እንታይ ትሰርሒ ኣለኺ ተወሳኺ? ኣብ ቢዝነስ ናይ ክዳውንቲ ሓበሻ። ክዳውንቲ ሓበሻ። እንታይ ድብል? ወደብ ሓበሻ እዩ ድብል። ድቢ? ሓበሻ? ወደብ ሓበሻ። ዓው ለበል ወደብካ እንተኾንኪ ሸጊርኪ። ወደብ ሓበሻ እዩ ዝብል። ዝኾነ ናይ ንውርያት ዝኸውን ክዳውንቲ ሓበሻ ናይ ወዳት ናይ ኣዋልድ ዝኸውን ማለት እዩ። ብትእዛዝ መሰረት የዳሉ ማለት እዩ። ጽቡቕ። ኩላኹም ኣብ ኣዲስ ኣበባ ትርከቡ ኣብ ደገ ክዳውንቲ ናይ ሓበሻ ንመርዓ፣ ንወራያት፣ ንጥምቀት ኮታስ ንውልቅኹም እውን ትደልዩ ብናይ ወደብ ሓበሻ ድብል ኣካውንት ኣብ ኢንስታግራም፣ ፌስቡክ ወደብ ብዝብል ኣሎ ወይ ከዓ ኣብ ታሕቲ ንገድፈልኩም ኣድረስ ደዊልኩም ምርጥ ምርጥ ዝኾነ ዲዛይን ፍልይ ዝበለ ናይ ሓበሻ ክዳውንቲ ክነዳልወልኩም ኢና። ምርጫኹም ወደብ ሓበሻ ይኹን። ከመይ እሞ ሓዳር ጥዑም ድዩ? ብዓይኒ ወደብ። ሓዳር ደሓን እዩ። እግዚኣብሔር ይመስገን። ደሓን ጥዑም። ነዚኣትኹም ከይትፈርሑ። እምበር የፍርሕ እዩ። እምበር የፍርሕ እዩ። ማለት እንታይ ድዩ ቻሌንጅ ማለት ከምዚ ኖርማሊ ትብሎን ኢኻ። ግን ደሓን እዩ እግዚኣብሔር ይመስገን። ሰለስቲኦም ኣወዳት ምዃንኺ ክብድ ደብል? እወ ብጣዕሚ። ምሽ ዶ? ብጣዕሚ። ኣወዳት ሓደ ዋዒ ኣሎ ማለት ብጣዕሚ ክስታይ እዩ። ሓይሊ ኣሎ ገለ ከቢድ እዩ። ኣወዳት ምዕባይ ማለት እዩ። ግን ደሓን እዩ ተመስገን። ሰለስቲኽን ከ ኣወዳት ኢኽን ኢልክን በዚ ዘለኻ። ናትክን ደሓን። ሓቢናዮም ንኸውን ንሕና እንታይ ትፈልጦ ጉዳይ ኣለካ? እሞ ቃልዖም ንብል ኣለና ንሕና። ኢሂ። ዓይነት ከይኮነ። ኣብ መርዖም ሰርፕራይዝ ክንገብረኩም ደልና ንኸውን። ሰለስቲኤን ኢለ ከምዚ ኢለ እኮ ንጥር ኢለ ምስኣኒ እኮ ንስኹም ክትከዲ ኢኺ ብቲ ኣኼባ። ንዕመ ዝኸፈሊ። ኣነስ ድያ ዋዕቲ ንብኦ በዚ እንደ ኸውን ኣነስ ከምዚ ኢለ። መራሒና። Oh my God. እዎ። ጋጄ። ጋጄ ጋጄ ገጀረት ናይ ኣዲስ ኣበባ ማለት እዩ። ደሓን ሕራይ በል መርከብ ከመይ እሞ? ከቢድ እዩ ወዲ ምዕባይ። ናበይ ኢለያ እንዳ። እሞ ከለና ከመይ እሞ ወዲ ምዕባይ ሕቶ ተበጊስለይ ከሎ። ጠባይ ኣለዎ። ከቢድ እዩ፣ ከቢድ እዩ፣ ከቢድ እዩ። ከቢድ እዩ። ኣበይ ፈቲንክዮ? ኣበይ ፈቲንክዮ? ይብላኻ። ምሽ ዶ? መዓት ወረደ። ሕራይ እምበኣር ክቡራት ተዓዘብትና መደብና ገና ቀጻሊ ዘሎ እዚ ማእዶ ጥበባት እዩ። ሳብስክራይብ ከይትርስዑ። ኣብ ዘለኹም ሰላም ሰላም ወዓለይኩም ኦላ ሻሎም። ሓደሽቲ ሰላምታታት እቲና ኣለና ካብ ደገ ብምግዛእ ስምብድ ከይትብሉ። ኦላ ብስፔን ወይ ብጥልያን እዩ። ቦንጆርኖ እንድያ ብጥልያን ዳ ብስፔን እያ መስለኒ። ኦላ ሰላም ዓለይኩም ዓረብ እዩ። ሻሎም ከዓ ናይ እስራኤል እዩ። ስለዚ ኣብ ዘለኹም ሃገራት በብናትኩም ሰላምታ ኣብፂሕና ኣለና። ሓድሽ ደፈረናዮ ሰላምታ እዩ። ቅድሚ ኢልና ካብ ብብሄራትና ሰላምታ ሒዝና ክንመፅእ ኢና። እዚ ማእዶ ጥበባት እዩ። ሳብስክራይብ ከይትርስዑ። ቪቪያን እንታይ ኮንክ ሎማዓንቲ ልዕሊ ክስታይ ኮንክ ኣለኺ? ፈኺስኪ ተሓጒስኪ ገለ ብእንግሊሽ እንታይ ከም ትብሎ ገለ ኮንክ መፂኻ። ብእንግሊሽ እንታይ ንብሎ? እንድዒ ገለ ትብል ነርኪ ትኾን ነርኪ። እንታይ ኣጋጢሙኪ? ኣዋልድ ምእካብ ነስተስ ኢሉ። ተግባያ። እቶም ኣወዳት በይኖም ብቐዳማይ ምስ ረኣኹዎም ደስ ኣይበለንን። ምስ ከምኣ ድያ? እሞ ናይ ሎማዓንቲ ፍልይ ደብሎ እንታይ ይመሲልክን? ቀዳመይቲ ዝወፀት ጉጅለ ደሞዛ ሕጂ ብካሽ ኣብ ቅድሚ ተዓዘብቲ ሕጂ ክትወስድ እያ። ደሓን ትራንስፈር ሕሸና። ደሓን እሱ ከም ምርጫኹም ግን ሎማዓንቲ እያ ትወስድ። ብገለ ሲስተም ኣውፂኹሞ ሽዑ ምእታው ንባንክ ምስ ኣበየኩም ስካሽ ክትቡና ንዓና። ፀገም የለን፣ ትራንስፈር ሕጂ ይግበረልኩም። እታ ናይ ብሓቂ ማለት እያ። ካልኣይቲ ዝወፀት ጉጅለ ድሕሪ 3 ሰሙን እያ ደሞዛ ትወሃብ። መቕፃዕቲ። ሳልሰይቲ ዶ ኣይትወሃብን እያ በላ። ሳልሰይቲ ልክዕ ድሕሪ ወርሒ በዛ ዕለት እዚኣ። ኣይ ናይ ሰሙን። ኣደይ ማርያም ናይ ብሓቂ ደያኑ ኢሎምኒ። ደያኑ ሓቂ ድያ? ኣደይ ማርያም። ውፁዓት እንዲዮም ሳልሰይቲ ዋው። ፃዕዳ ገይረ ሳልሳይ እንክእትወካ እዚ ኣብዩ። ስለዚ ሲ እቲ ትፃወትኦ ፀወታ ሲ ደሞዝክን ድሕሪ ወርሒ ክመፃክን ትደልያን ድሕሪ 2 ሰሙን ክመፃክን ትደልያን ሕጂ ካሽ ትወሃባን ጌርክን ክትፃወታ ኢለ። በዚ ኮይኑ በቲ ገንዘብና እዩ። ገንዘብክን እዩ ግን ይብል። በቃ። ኣይተሰማዕክን? ኣብዚ ኸደና ብለን ንዘናጋዕ ኣሕዋት። ሕጂ መን ኣዋልድ? ወላ 6 ወርሒ ይኹን። ክብረት እሱ ኢላታ ለሚድኪ ዲኺ ንክብረት? ዋታ ንፍትን እኳ እዩ ምዃን ኣበየና እምበር ገለ ትብለኒ ገና ከጀምርና። ሕራይ እምበኣር ክቡራት ተዓዘብትና እዚ ኣብ ማእዶ ጥበባት ምስ ደቂ ኣንስትዮ ዝመሓሎ ዘሎ ሰብ ካበይ ድምፀ ሰብ? ኣብቲ ኣፍካ ዘሎ ኮረንኮች ክነግረካ ኣይክእልን። ኮረንኮች እንታይ እዩ? ኮረኮን ድያ ሓሲባታ? ኮረኮንች እንዳ ሓሲባታ ደሓን። ኮረንኮች እንታይ? ኮረኮንች እዩ ዝበሃል። ኮረንኮች ኣይኮነን። ግድን ቃላት ክውሰን እኮ። በኣምሓርኛ። ኮረኮንች እዩ በቃ። እንታይ ዶ ገይሩ? ቃላት ሓንሳብ። ኣይኮነን ምባለ ንዓይ እኳ እዩ ዘጉህየካ። ኣይተዓላለፍኩን ደሓን። ሕራይ እምበኣር ክቡራት ተዓዘብትና ፀወታና ብዕጫ ሕቶታት ኣለክን። ሰሓቢ። ከመይ ትዕድልኪ? ሰሓበና። ክልተ ዲኺ ወሲድኪ? ሓንቲ። ሓንቲ። ዕጫ ተኾይኑ እንዳ እንተኾንካ ባዕልኻ ፈሊኻ። ብዕድልካ ፈሊበክን ኣለኹ ክንዶ እዚኣ መወሰደ። ኣታ ደሃብኩ ክጥርሕ ዝበ። እታ ኮነጆ ዘላ ሃበኒ። ኢድኪ ከምዚ ግበሪ። እያ። እንታይ እዩ ዝብላ? እዋይ ክፍኣተ ግብሪ፣ ኣነ እኮ ጥዒመ ኣይኣምነካን እየ። ኣነ እንታይ ይብል ኩሉ ግዜ ክጅምር ከለኹ ሓደራኹም ኣይትእመኑኒ ይብል። እዚ ውልቃዊ ሕቶታት ወይ ከዓ ሓንቲ ሓንቲ ሕቶታት ንዓኽን ተዋሂባትክን ደላ። ናይ ዘለዋ ንምምራሕ ፅቡቕ ነገር እኮ ፍሽኽ ኢሉ ምስሓቕ እዩ ንጅምር። ኣወዳት ከዓ ቶማስን ኤሳው እንተኾይኖም ኖ ኖ ኖ ኖ፣ ኣለቃ ልጅ ቅድም ደቂ ተባዕትዮ ይብሉ። ኣብዚ ግን ከምኡ ዝበሃል የለን። ንኺድ በሉ ኣሕዋተይ እሞ። ፃዕዳ ክኾነልና ዓመትና፣ ግዜና፣ ህይወትና፣ ስራሕና ብፃዕዳ ጀምር። ከምኡ ድኣ ንሓድሽ ዓመት ድኣ እቲ እንታይ እዩ? መኣዛ ከመይ ኢላ ትንትና? እንታይ ጽቡቕ ደላ? ኣንቱም ኣብዚኣኹም ተባሂለ እንታይ ክገብር ኣነ ኣብዚኣ? ኣልዕላ እንዶ እዛ ታሽሙ ዝበልካ። እዛ ሮዝ ክስታይ? ከመይ ጌርካ ደኣ እንታይ ግን ክልቲኣኽን በዚ ጉርምርም ትብላ ኣለኹ? ስማዕ ነፂን። ዋሕ ዋሕ ይበሃል ኣሎ። እንታይ ኢላ? ቀይር ሕቶ ደኣ። ናታ ተለበፅሓባ። ልዕሊ ኣዲኡ ዝበፅሓከ ሰብኣይ ዘይብለይ ተርኳስ ሰብኣይ የብለይን ክትምልስ ኢለ። ዘይብለ የለ ገለ የለ በፂሕና ዘሎ በዚ ኸ ደኣ። እሞ ወደብ ኣየጀምረክን እየ ጃኽ ደሓን ብኣኺ። ስሞም ኢለ እኮ እየ ኣነ ዋላ። ብኣኺ ጀምር። እሞ ማዛ ክትጅምር እያ። ኣነ ቁፅሪ ፀውዕ እንታይ ትገብራ? ቪቪያን መጀመርያ። መን ፈርሕ? በቃ እንታይ በፂሓት ክላ ሕቶ ንብብልና መጀመርታ? ንሱ እኮ እየ ዝብለክ ዘለኹ። ኣንብቢ ኣባ። ክንደይ ሂማን ሄር ኣለኪ? ብሓቂ በሊ። ቪቪያን ኣሚር ተወልደ ሕደጎ ሰላም፣ ከመይ ክትኾኒ? ማለተይስ ሕጂ ክንደይ ሁማን ሄር በፂሐክ ኣሎ? በፂሐክ ኣሎ። ሕቶ በፂሕዋ ኣሎ ማለት። ብዕጫ ድዩ ዝበፅሓ? ኣይኮነን ማለት ነንሕድክን ዝተፋለጣ ኢኽን ከይትሕስወና ኢለ። ትሕግዛና ኢለ እየ ማለት። ክንደይ ሁማን ሄር ኣለኪ? ቆፅሮ ደ ሕጂ? ኖ ኖ፣ ጠርኒፍኪ ሒዝክዮም ፅንበር ድኾነ ረሊኽ ክገለ። ኣነ ቅረብ ሕግዘና እዚኣ። እሞ ምጭብጦ ጉየላ። ኮነ። እምባ እስካ ቆጠር የክን። እተን ብራውን ከይትርስዕ። እተን ቀንዲ። ንዓኒ ዘኪሮ። ዋ፣ ሓንቲ ሁማን ሄር ዘኪርክን ኩላ ኩላ ብራውን ብራውን ትብል ከተርእይና ኢኻ ብራውን ትፈልጢ። ፍትውቲ እያ እሳ። ካባኺ ድያ ገዚኣቶ ኮይና? ካባይ እዚአን እየን። ሓደሽቲ እዮም ባይዘው። መብዛሕትኡ ኮነ ኢሉ ናባኺ በፂሐኪ ንኽድ በሊ። እተን ሓፀርቲ ዌቭ ከይትርስዕ። ኣይ ኣቲ ብጃ ኣብ ቁፅሪ ደኣ እሞ ክንደይ ምንደይ። ቆፂራት። ደሓን ገምጋም እንደሞ ውሰዲ። ገምጋም ደኣ እስከ 10 ገለ። 10 ይበፅሕ፣ 10 ሁማን ሄር። ዋግኡ ኣነ ክነግረካ። ፅቡቕ። ክንደይ ይበፅሕ ናይዚ 10? ብሓቂ በሊ። ኣሃ፣ ፅቡቕ። እሞ ካፒታል እንታይ በፂሐክ ኣሎ ሕቶ? እዎ። ሕቶ ይቀይር። ኣንብብልና እሞ ኣነ ዋሕስ ኣለዎ ቀይሮ። ልዕሌኺሲ ኣብ ኣዲኡ ተገዳስነትን ፍቕርን ምስ ዝህልዎስ እንታይ ምገበርኪ? መን እዩ? ሰብኣይኪ? እንታይ ኮይኑ እዩ ዝቕየር? በፂሕና ዶ ኣሎ በዚ ባዕልና እኮ ኢና ንፈልጦ። እዚኣስ በዚኣ ኮይኑ እየ ዝሰምዓ። እሞ ንዓርኪ ንዓባ በዚኣ? ንሳ እንደ በዚኣ ኢላ ሓግዘና ክትብለኒ እኮ። እሞ ዶ የነፅረልኪ ትሕቶ ኣነ? ኣይ። እሺ። ማለት ካብ ኣበይ ንላዕልስ፣ ካባኺ ንላዕልስ ንኣበይ እንተዝፈቱ ዳንኤል ሲ ከመይ ምተሰማዓኪ እያ እታ ሕቶ ኮይኑ ዝስምዓና ናይ ዳያኑ ሕቶ እንዲ ናተይ ኣይኮነን። ዋ፣ ማራ ደስ ይብለኒ ወለካ። እሺ ዶ? ብኸመይ መንገዲ? ዮናስ ሓወይ። እንታይ ድዩ ልዕሊ ወላዲት ዝመፅእ ዋላ ሓደ ነገር የለን። ተቃውሞ ዘለዎ ሰብ ኣሎ ድዩ? ጀነስ። ከም ናይ ሩፍታሌም ሞ ዓይነት እዮም ኣብዚ። እምባ ኣይትኸውን እያ፣ ማዕሪኣ ሰብ ክመፅእ ኣይክእልን። ስለዚ ተቃውሞ ኣለኩም ድዩ? ኖ፣ ኖ፣ የብልና። የብልና። ኣሃ፣ ሰብኣይኪ ልዕሌኺ ነዲኡ ተፍቂራስ ወላ ሓንቲ ይስምዓክኒ? እዋ፣ ይስምዓኒ እዩ። ወደብ? እዋ፣ ይስምዓኒ እዩ። ኣይስምዓክኒ። ሳሮን ኣኺልኩም። ሰብኣይክስ ልዕሌኽስ ነዲኡ ክፈትዋ። ከመይ ትርእዮ? እዋ። ነዲኡ ጸሊኡ ንዓይ ተፈትየኒ እየ ክጸልኦ ዝኽእል ኣነ። ነጣቕዓላ ጋይስ። ዋው፣ ዋው፣ ዋው። ፖ፣ ፖ። ወይ ጓል ጋንታይ። እዚኣ ናይ ሓቂ ክብረት እያ። በላ ሃባ ዋንጫ። እሳ እንዳመለስ፣ ው፣ ፖ፣ ው ኢላ። ጓል ጋንታይ። ኣጆኺ፣ ዋ። ማዛ ፀሃይ። ሰብኣይክስ፣ ዋ። ሰብኣይ እሞ ንዓኺ ልዕሌኽስ ነዲኡ ክፈትስ ከመይ ትርእዮ? ከምዚ ዝበሎ እዩ። እምበር ደስ ኣይብለንን እዩ። ንዓይ ተፈተዎ እዩ ጽቡቕ ድዩ? ኖ፣ ኖ። እንታይ ደኣ? ፈቱ እምበር ኣዲኡ ግዴታ እዩ። ግዴታ እዩ? ንስኽን ከ ከምኡ ዲኽን? ልዕሊ ሰብኣይክን ኣዲኽን ትፈትዋ? ጥራይ ዋና ነገር። ልዕሊ ሰብኣይክን ኣዲኽን ትፈትዋ ዲኽን? እወ፣ ንወላዲትካ ዝወዳደር ማንም ሰብ የለን። ትፈትዋ እወ። ምሽ ዶ? ስለዚ ወላዲታ ቀዳመይቲ ኢኹም ትብሉ። እወ። ሕጂ እንታይ ድዩ፣ ዋላ እዚኣ እኮ እቲ ቅድሚ ሕጂ ዝለዓል ዝነበረ ኣርእስታት እንድዩ፣ ተረዲእካኒ? ሓፈሻዊ ግን ሲ ወላዲትካስ መዳርግቲ የብላን። በዓል ቤትካ ከዓ ከምኡ ሽዑ ናቱ ቦታ ኣለዎ። በቃ በል እስከ ናይዘን ብሩኻት ኣዴታትና፣ ወለድትና ጸሎት ይብጻሕኽን፣ ምረቓ ይብጻሕኽን ንዕና ቀዳማይ ስለ ዝሃብክን። ኣሜን። ባይዘወይ ማለት እዩ፣ ኣብ ህይወተይ ካልእ ከይትመስል፣ እዚ ምረቓ፣ ኣዴኻ ትጽለየልካስ ኣይ፣ ከምዚ ምሻለካ ስድራኻ ጽልዩልካ ገለ ናይ ስድራ ጸሎት ከም ዝብጽሕዎ ገለ፣ ብዙሕ ከምዚ ዝኣምኖ ኣይኮንኩን ነይረ። ናትካ ትጽልም፣ ናትካ ገብረልካ ገለ እምበር ብሂል ኮይኑ ዝስምዓኒ ነይሩ። ቀረባ እዋን ግን ናብ ኢደይ ርእየ። ማዘር ብጣዕሚ እያ ትጽሊ፣ ኣብዚ ወጺና ስለ ዘለና። ምሽ ሓደጋ መኪና ኣጋጢማት ነይራ ማዘር ከለኹ። ሰለስተ ኣርባዕተ ግዜ ዝተጋመጠለት መኪና ክልቴና ዋላ ሓንቲ ከይኮንና ወጺና። እዚ ብምንም ተኣምር ናይ ማዘር ጸሎት እዩ። ኣነ ብዙሕ ኣይኮንኩን ነይረ። ስለዚ ሲ፣ ምናልባት ብዙሕ ግዜ ኣካታዓ ክኸውን እዩ፣ ናይ ኣደ፣ ናይ ጓል ገለ ወላዲት ከምዚ ምውድዳር ዘይኮነ ነናቱ ቦታ ስለ ዘለዎ እዩ። ብፍላይ ብፍላይ ናይ ኣዴታትና ጸሎትን ምረቓን ይበጽሕ እዩ፣ ሸለል ኣይትበሉ ኣሕዋት ኢኹም። ሓሳብ ልብኽን የሳኽዓልክን ኣሕዋተይ። ኣሜን። እሺ፣ እሞ መርከብ ጎይትኦም እንታይ ትብል ሕቶ በጺሓትክላ? ናብኡ እኳ ኢና ንቕጽል። ብኸመይ? መዓስ ኢና ናብዚኣ ኣነስ መጨረሻ ትገብሩኒ እሞ ኣስፋሕ ኣቢለ ሓደ ክልተ ሰለስተ ኣርባዕተ ገለ ኢለ ክነግረኩም እኳ እየ። ኧረ፣ ኖ፣ ናትኪ ደኣ ኩላህና ብህርፎት ንጽበዮ መርከብ ሓፍተይ። ተሓተትኒ። ኣብዚኣ ግን ነጥቢ ትጎድል ማለት እዩ። ካብ ዳያን ነጊረካ ኣለኹ። ኣነ ምስ ኣንበብኳ ትሕቶ ኣብዘን ኣብዚ ዘለዋ ቅድመይ ወላ ሓንቲ ሰብ ከይትምልስ ዋ እውይ ገለ ከይብላ። ኣፍና እናኽንሕዝ ከምዚ። ነጥቢ። ቀዳመይቲ ሳሮን ሓዝለይ ነጥቢ 2 ትቐጽ። ነዚኣ ኸ ሓዘለይ። ምሽ ዶ? ቻው ገለ ዝብል እዚኣ እያ። ሓዞለይ ነዘን ክልቲኤን ሒዝካለይ። ቀዲምና ክብል ቻው ገለ ክብል ሓንቲ ግዜ። ኖ፣ ኖ፣ ኣይትብልን ኢኺ። ኖ፣ ኖ። በቃ፣ ዕድል ይበል። ነጥቢ ትቐጽ። ነጊረካ ኣለኹ። እሞ እንታይ ኢላ ሓንሳብ ንሰማማዕ እሞ ደይ ነግረካ። ሳሮን እንታይ ትብላ? ወይ ክወጽእ እየ ካብ ሓቂ ዝረሓቐ እንተ ኢላ ግን እዋእ ክብል ኢላ። ኣነ ዕድል ዘይብልኩ ክብል ትሕቶ ምስ ሓዘት፣ ምስ ተሓተት፣ ምስ ኣንበብኳሲ ቅድሚ ምምላሰይ ወላ ሓደ ሰብ ከይምልስ። ሓራይ፣ ሓራይ። ኣይትብላን ኢኽን። ኣይትብላን ኢኽን። ሳስፐንስ ቀቲልና። እዛ ሕቶ እንታይ ድያ? መርከብ ሰብኣይኪ ተዓንቂፉ ናይ ቀደም ዓርኩ ስም ደጊሙ ምስ ዝጽውዕ እንታይ ምገበርኪ? ኢለ እንዴ? ሰብኣይኪ ተዓንቂፉስ ናይ ቀደም ኣፍቃሪቱ እንተዝጽውዕ? ኣነ ዕድለይ ምሩር እንዲ ነጊረካ ምሽ? በቃ ኖ፣ ኖ፣ የጋጥም እዩ፣ ሓቂ ዘረባ። ማለት ከመይ የጋጥም? ምሳኺ ከሎ ሰብኣይክስ ናይ ቀደም ኣፍቃሪቱ ክጽውዕ? እንታይ ድዩ? ኢማጂን ከይተላዓል። ሕቶታት ሓቂ ድዩ? ኖ፣ ኖ፣ እቲ መልሲ እባ ክንሰምዖ መጀመርያ። ንረጋጋእ። ኣነ ማለት እዩ፣ ሓቂ ዘረባ። ዘይቲ ሾያ ከቢራ ስለ ዘላ። በስመ ኣብ በል በል። ኣዛ ዘይቲ እዚኣ። ዘይቲ ሾያ ከቢራ ስለ ዘላ። ዘይቲ እኳ ኣይምንነሉን እየ፣ ግን ሽምዓ ኣምኪኸ ደቂሱ ከሎ ኣብዛ እዝኑ። በቃ፣ እዚኣ እየ ዝጽበያ ካባኻ ሕጂ ኣነ። ጽበያ እያ። ወይ ከዓ እንዳተመልሰ ከሎ ካብ ስራሕ ወይ ካብ ገለ ውፅእ ኢሉ እንዳተመልሰ ከሎ ከዓ ኣብ ገለ ኣንጎሎ ጸኒሐ ድፍእ። እዚኣ ኸ ተጸብየ ጸኒሐ ኣነ። ኖ፣ ኖ፣ መኣዛ እንታይ እያ ተጸብያ? ኣድኒነ ምደኮርኮ ክትብላ ኢላትኒ። ኖ፣ ኖ፣ ሰብኣይ ኣይህረምን እዩ። ካልእ ኣምሲልካ ገለ ሰራቂ ገለ ኣምሲልካ ኢኻ። ብሓቂ በሊ፣ ሽምዓ ኣምኪኽካ ንበዝኑ ኣትኽሉ ኣይህረምን እዩ። ኣይርኣያን እኮ። በቃ ሰንዱ። ኣቤት። ብሓቂ ልብና። ዋ፣ ሕጅስ ዋተይ ማርያም ኣነ ዘጋጥም ኣላትና ሕጂ መሓዛይ። ኣደይ ማርያም ናይ ቀደም ዓርካ እያ ትጽውዕ ሰንቢዳ። እዚ እሞ ስቲል ናብ ክሳብ ሕጂ። ጌጋ። ኣይወፀላን ማለት እዩ። ጌጋ። ንጓል እምዳና ሕጂ ንወዲ እንዲ ኣይፈልጥን እያ። ቪቪያን ብኣኺ መልክዕኸ ኤክስ ተጽዋዕ እንታይ እሞ እዚ ኖርማል እንዴት? እዎ፣ ሓቂ። ቪቪያን ከመይ? ኤክስ ኩሉ ግዜ ኤክስ እኮ። ትኽክል፣ ባይ ዘ ወይ። ትኽክል። ሄይ፣ ከባድ እያ፣ ኖ፣ ኖ። ኣባኹም ኣቲና ሕጂ ኣይንምስክርን ኢና፣ ንጓል ክትከብድ ማለት እያ። ንዖም ዋላ ከብዶም እዩ፣ ኣብ ውሽጦም እዮም ዝገብርዎ ዝሓፍተይ። ዋላ ደገ ይውፅኡ ሕጂ ኣብ ናቶም ስምዒት ክንዛረብ ኣይንኽእልን፣ ናብ ናይ ኣወዳት ኣቲና፣ ንጓል ከባድ እያ። ሕራይ፣ እስከ ወደ እንታይ ኢልክኒ? ኣፍሲ ምልኣት ልቢ እዩ ዝዛረብ ኩሉ ግዜ ማለት እዩ። እዚኣ ኸዓ ካልኣይቲ ትኽክል። ዝደጋገም ነገር እዩ ዝወፅእ እምበር ስቕ ኢሉ ስክተይ። ቻው። ትኽክል። ንሓስቦ። እስኻ ሕጂ ተኾንካ ብዛዕባ ገንዘብ ጥራሕ ትዛረብ፣ ኣብ ዘረባኻ ካልእ ተዛሪብካ ሰብ ገንዘብ ጥራሕ ትምልስ ተኾንካ፣ ኣብ ርእስኻ ስለ ዘሎ፣ ኣብ ልብኻ ስለ ዘሎ። ሃንደበት ሚልዮን ገለ ትብል። ሚልዮን ዝበሃል ወደይ ከውፅኣሉ ሽግር። ሳሮንከ? ንስኺ ዘመናዊት ጓል ኢኺ። ኣተይሲ ሙሉእ። ንሳኸ ባህላዊት? ደሓን መጣና። ዋ፣ ንገሊኦም ከም ገለ ተደርቢሹ ክጽዋዕ ኣይክእልን። ምሽ መጻካ ምስ ዝደሎ ናይ ናብራ ጭንቀት ገለሲ። ጠቕለካ ኣይከውን። ናብራ ጭንቀት ዘይቲ ቡን ኢኻ ትጽዋዕ። ዘይቲ። ምሳኻ ከይዱ ኢኻ ናብራ ጭንቀቱ ገለ ሽግሩ ገለ ደውጽኦ። ምሳና ኮይኑ ድዩ? ክራይ ገዛ። ከመይ ትርእያ ናትኪ መግለጺ? ዋ። ኣይኮን እዩ። ሽምዓ እዩ ንስኻ? ናብራ ኮነ? ሽምዓ ገለ ደይኮነ፣ ሕጂ ኣነ ጎነጻዊት ኣይኮንኩን እንዴ? ሳሮን በኽያ ስቕ ትብል ኮይኑ ስምዓ። እወ፣ ኣብ ቅድሚ ኣምላኽ ጀርባዕባዕ ምበልኩ ከም ሰብ። ሓደ ተመስገን ኣሕዋት። ሶ ግን ኣይብልኒ። ሶዳ ከመይ ጌራ? መሲልካ? ምግዳፍ ግዴታ እንድዩ። ሳሮን ድሕሪ 3 መዓልቲ እያ ትበኪ። ድሕሪ እቲ ጉዳይ ምፍጻሙስ ድሕሪ 3 መዓልቲ እዩ ዝርዳእ ነገራት። ኣብዚኣ ምሳኺ እሱ ዋላስ ክርስዖ እዩ። እንታይ ኮይነ ትበኪ ከም ዘላ። ምሳኺ ኣለኹ። ድሕሪ 3 መዓልቲ እዩ ዝርዳእ ባይ ዘ ወይ ሳሮን ዝኾነ ነገር። ማዛ ፀሃይ። ፀሃይ ማዛ። ቧዕ ኢልካ ድዩ ሓይሊ ኣየር? ማለተይስ ከም ገለ መሊቑ ሓደ መዓልትስ ሓይሊ ኣየር እዮም። ሓይሊ ባሕሪ እያ ቀዳማይ። ሓይሊ ባሕሪ ክንዲ ኣቕሬታ። ከም ገለ በጨቕ ተኢልዎሲ ከመይ? ይትኸውን እዋ። ኣብ ባሕሪ የጥልኦ ንብል። እንታይ ዓይነት መቕጻዕቲ ምተወሰነሉ? ቀይሕ። ከምኣ ዓይነት እንዳ በጺሓት እንደላ። ኣሃ። እቲ እታ ጓል ከተመሊቕዋ ንኤክስ ኣወድኽ። ኣዋልድ 3 ሰዓት ትበሃል፣ እ? ኣወድስ። ወዲ ይስምዖ ዶ? ብጣዕሚ። ኣረ ደቂ ሹቕ ኢና ንሕና ደሓን ኢና፣ ኣጋጥም ገለ ኢና። ኣይ፣ ወዲ ሹቕ እንዶ ይገድድን። ዋ። ወዲ ሹቕ ደይገድድ። እዋ፣ ናባኻ ክመጽእ ኢና። ናበይ ዶ ናበይ? ከመይ? ኣነ ሓንቲ ውሒጠያ ሱቕ ድየ? ኖ፣ ኖ፣ ከመይ ጌርካ እሞ ውሒጥካ ሱቕ ትብል ኢኻ? እሞ እንታይ ትገብሪ? ሓደራኺ ካብ ሽምዓ ገለ ጋላግል ናትኪ ቁሩብ ናይ ስጋ ስለ ትኾነኒ ኢማጂኔሽን ስለ ዝገብር ኣነ ኣቕልል። ኣይጸውዕን። ብኣኽ ትሓልፈለይ ይደሊ። ናባኺ ቪቪያን። ሓይተክሪ? ኤክስ ኢዝ ኤክስ ኢለካ እየ። ኩሉ ግዜ ኤክስ ኤክስ እዩ። ክጽውዕ የብሉን። እንተ ጸዊዑ ኸኣ እቲ ውሳኔ ሽዑ ይኸውን። ናትኪ ደኣ እንዲና ሽምዓ ኣምኪኽካ እንዲ። ናይ ቪቪያን እኮ መሊሰላ። ናይ መታ ኣነ ነጊረካ እንዲ። ጥብጥብ ነበለ። ኖ፣ ኖ፣ ዘርዘር። ካብዚ ከምዚ ዝበለ መዓት ይሰውርኩም ኣሕዋተይ። ተደርቢሽኩም ኤክስኩም ምስ ትጽውዑ። ምጥንቃቕ እኮ ይኮን፣ እዚ እኮ ኣንቮለንታሪ ኣክሽን ዝበሃል እኮ እዩ። ኣይኮነን፣ ዋ። ኣንቮለንታሪ ካልእ ነገራት እዩ። ሽም ጓል ኣነ ከለኹ ኣፍቃሪትካስ ሙሉእ ሽማ። ራሄል ዲኻ ሮዳስ ገለ ኢልካ ክትጽውዓለይ? ሓሲብካ ኣለኻ ዲኻ? ብጣዕሚ እዩ ከቢድ። ሕጂ ሓሪቐ ኣነ። ራሄል ሕጂ ቁሩብ ከንተላ ከማን ትፈልጥ ሓሲብካ ኣለኻ? ራሄል ሓስባ መሲልክኒ ገለ ከማን ክትብላ ትንሽ ክትኣላ ትኽእል። ብጣዕሚ ካብ ስምዒት ተሲኸ። ምሽ ዶ? ሕጂ ኣነ ሓሪቐኒ እቲ ጉዳይ። ምሽ ኢላትክና ድሕር ኧረ ማራ ኣማን ቀልጢፍና ኣሎ። ማይ ስተይ ሰር። ዕድለኛ ተኾንካሲ ጸሎት ወለድኻ ተለካሲ ሽም ሓፍትኽን ሽም ኤክስካንስ ሓደ ይኸውን። ዕድል ጌርካ እዚኣ ሕጂ ሬር እንዲ ኣየጋጥም። እዚኣ ዕድል ጌርካ። እዎ፣ ምረቓ ወለዲ ተለካ። ወፂኻ ኣላ። ውይ፣ መርከብ ወደብ ሓፍተይ። ናባኺ በለ ክንከይድ እምበር ከቢድ እዩ ዘሎ። ሰብኣይኪ ኣብ ዝተፈላለያ ኣዋልድ ኮመንት እንተዝጽሕፍ እንታይ ምገበርኪ? እዚ ኸኣ ዝገደደ። ዋ። እዚኣ ኮነ ኢልካ እያ፣ ኮነ ኢልካ እያ። እዘን ሕቶስ ቅድም ደበኻ ኣንቢበየን? እሺ በሊ ሕራይ። እንዴ? ንዓኺ ሓተትኩ ንዓይ ናትኪ ቀስ ኢለ ክመጻኪ እየ። እንድዒ እምበር ትኹረት ተጸየር። ኣነ ከም ወደብ ዓይነት ኣለዎ እቲ ድጽሕፎ፣ ሜቢ በቲ ድጽሕፎ እንታይ ዝበሃል ምገበርኩ ኢለ ሓስብ። ናተይ ሪኣክሽን ሽዑ ምረኣኹ። ዋው፣ ብሊቲ ሴክሲ ገርል ተጽሕፈላ ስታይ ምብል። እዋ። እንታይ ደኣ ኣብ ኮመንት ሕጂ ርዱእኒ እቲ ዝጽሕፎ ሽኮሪና ገለ ገለ ይግርመሽ ድያ ከምኣ ተትኸውንስ እንታይ እያ? ዋ። ኣለዎ ግን ቃላት ወላሲ ዓይነት ኣለዎ ምሽ ዶ? ፕሪቶ። ሜቢ ከምዚ ሰብኣየይ ድብሎ ካብ እንታይ ዝበሃል ወጻኢ ምሻሎ ካብ ስርዓት ወጻኢ ብሓጺሩ እንድሕር ሓደ ወዲ እንድሕር ናተይ ድብላ ሒዙሲ ኣካይድኡ ኣዘራርብኡ ኩሉ ነገሩ ስርዓት ደሎ ክኸውን ኣለዎ ኢለ ሓስብ ኣነ ከም ወደብ ማለት እዩ። እንተትኸውንከ? ማለት ተዝጽሕፍሲ እንታይ ዓይነት ውሳነ ወይ እንታይ ዓይነት ተባእስያ ዝያዳ። ተባእስያ። ተባእስያ፣ እዋ። ተባእስያ። ሓደራ እስከ ሰብ ሓዳር ኮመንት ክጽሕፍ ከለኹም። ቀንዲ እስኻ እንዲኻ ፍቆዶ ኮመንት ይጽሕፍኒ ኣነ። ሓቃ ሪኣክት ግን ትገብር ኢኻ። እወ፣ እሞ ሪኣክት ክትኽልክለና ዲኻ? ሪኣክትኻ ነገር ምንዳይ ኣይደሓን እዩ ላይክ። ኖ፣ ላይክ ገለ ሪኣክት። ከማኹም ኮመንት ዝጽሕፍ ኣብ ናይ ኣወዳት ኣለዉ። እንታይ ኮንክን ደኣ ተኣሳስራና ደኣ? ኣብቶም ናይቶም ኣሕዋትና ንጽሕፍ። እ? ኣብ ዘይንፈልጦ ንሕና ሳብ ናይ መን ንጽሕፍ ዘለና? ኣብ ዘይንፈልጦ ይንጽሕፍ ኢና። ዓይነት ይጽሓፍ። ዓይነት ቃል ይጽሓፍ ዋ። ሕጂ ተኾይነ ንዓኻ እሞ ዮነይ ናተይ ገለ መለ ኢለ ክጽሕፈልካ ኮመንት። ጠነና ሓወይ፣ ጥይነይ፣ ገለ ኢለ ይጽሕፈልካ። ከምዚ ዓይነት ዓይነት ኣለዎ። ከምታ ቀዳመይቲ ናተይ ገለ ተላታ። ከተንብባ ከለኻ። ሰበይትኻ ሽዑ ዝጽውግ ኢላ ጸናሕትካ። ንስድነት ኢልካ ጥራይኻ ደሊት ትገብር። ኣንብብልና በል ሕቶኺ። ምትንታን ከድልየኪ እዩ፣ ንስኽስ ሓቅኺ ኢኺ። ጭራሽ ናይ ክልቴና ሓተት ኮን። ምስ ናይ ቀደም ዓርኩ ቆጸራ ኣለኒ ኢሉ ምሸት ክወጽእ እየ ምስ ዝብለኪ እንታይ ምበልኪ? ዋ፣ እዚ ኸኣ እሞ ክስታይ እዩ። እዛ ሕቶ ደዳለኻ ሰብ ግን ገለ ዝሓስብ። ደሓን መልስያ፣ ትመልሳ፣ መልስዋ እስከ። መልስያ ማስተይ። መልስያ። ክምልሳ እያ ትብላ ኣላ ንእሽቶ ዕድልና። ኣይትኸይድን ኢኻ ኣይምበልክዎን ነይረ። እወ። ናይ ቀደም ዓርኩ እያ። ማዕጾ ክፍት ኣቢለ ግን መባረክዎ ነይረ። ባእ ከይትምለስ ድዩ? ከይትምለስ። ንኣብነት ገዛኺ ገዲፍክስኒ ናብ ገዝኡ ኣዋልድ ንቕድሚት። ትኸደልካ ዶ እምበር? በዓልቲ ሓዳር ስለ ዝኾንኩ ከምኡ ዝበሃል ሕጊ የለን፣ ስወፅእ። ናትከ? ከምኡ እንድዩ ሰብ ሓዳር። ትኽክል። ናትከ? ወዲ ዋ፣ ዝወፅእ። መሰረቱ፣ ምስ ናይ ቀደም ኣፍቃሪቱ ዋላ ሓንቲ ርክብ ክህልዎ ኣይደልን እያ። ቶታሊ ማለት እዩ። ምኽንያቱ ነገራት፣ ከምዚ ንኣብነት ምሳይ ኣብ ዝተባእሰሉ እዋን ስኒ ምናልባት መዕቆቢ ክትኮኖ ትኽእል እያ እዛ ጓል እዚኣ። ተረዲእካኒ? ድሕር ኩሉ ግዜ ፍሬሽ ኣሎ እቲ ናቶም ርክብ። ድሕር ቶታል ዘይራኸቡ ኮይኖም ናብኦም ደጠምት ምኽንያት የብሉን። ሕጂ ምሳይ ከሎ እንተኾይኑ ምስ ኤክሱ ክራኸብ። ስለዚ ማዕጾ ምስ ወጸ ከይትምለስ ድያ ናትካ ኸ? ዋ፣ ለባም እንተኾይኑ ደኣ ሓሲቡ እባ ኣይነግረንን ይኸውን። ኣሃ፣ ኣይምለስን ይኸውን ዶ? ኖ፣ ኖ፣ ክራኸብ እየስ ኣይብልን እንታይ ይኸውን፣ ድዩ? ሽም ከምዚ ናይ መርከብ ሽም ጸዊዑ እኮ እሱ ሓራይ ዝኾነ ነገር ከጋጥም ኢልካ ትሓስቦ። ጭራሽ ምስኣ ቆጸራ ኣለኒ ኢሉ እሞ ምሸት ክወፅእ ሲ እንታይ እያ? ምስኣ ሕጂ ድነግር ሰብ ግን ኣሎ። እዚኣ ሕቶ ካብ ሓቂ ድራሕ። ኣሎ፣ ኣሎ። ንኣብነት ዳሕን ክስታይ እንደበለካ ክስታይ እንድዩ ተሸጊራስ ተሸጊራ እያ። ገለ ሃንደ ዶ ኢላለይ ኢሉስ ክኸይድ ይኽእል እዩ። ኣይክእልን እዩ በቃ። ጭራሽ ሓድሽ ኣፍቃሪ ኣይትኸውን። ትሓዝ ንዕኡ ትፀዋዕ እምበር ተኾይና ንሰብኣይ ክፅዋዕ። ዋላ ብኣፍ ሞት በፂሓ። እዚ ሳይላት ዘይፈልጠን ካፒታል ኣብርሃም ከመይ ንረኣኽዮም? ክነጥረክ ዶ ንዓኽስ ዝዓርከይ ናይ ስጋ እንዳኾነኒ ንዓኺ። እዋ እቶም ናትና ኸ ስለ ዘይትፈልጦም ሲ ንዓይ ዓርከይ እሱ እሞ እንታይ ክገብር ኣነ? እቶም ናትናስ ዓርክነት መልስ በል ሕራይ ከይራትኒ ጉዳይ ናብ ኤክስ ሕጂ እዚኣ ዋይ ቪቪያን ስቕ ኢልካ ዲኻ ዕዳጋ ሓሙስ ሓበ ኢልካ ትፍክር ዳ ኖርማል እያ እዛ ጉዳይ ማለተይሲ ብድኾነ ነገር ከራኽቦም ይኽእል። ከመይ ማለተይሲ ስቕ ኢልካ ድ ሓሙስ። ክሓስቦ የብሉ ክሓስቦስ የብሉ ናይ ክብሪ ምትንካፍ ኮይኑ ይስምዓኒ ንዓይ ከምዚ ንዕቕ ዘብለኒ ገለ ኮይኑ ይስምዓኒ። እንዲስ እንታይ ደኣ? ማለት ሲ እዋ ኣኽብር ኣቢልካ መቸም ኣይከይድ። ኣኽቢርካ ሰበይቱ ኮንካ ምስኡ እናነበርካ ናብ ናይ ቀደም ዓርኩ ክኸይድ ከሎሲ ፌር ኣይኮነት ንዓይ። ኣነ ከዓ ኣይቅበሎን። እንታይ ምገበርክ ሽዑ? እንታይ ምገበርኩ? ቻው ቻው። ቪቪያን በኽያ ስድራ ይፀውዑለይ። ኣነ ኣይክእልን እየ ከምዛ። ምሽ ዶ? ከቢድ ኣሎ። መርከብ ጎይቶም መርከብ ከመይ እዛ ጉዳይ ሲ ማለት ሲ ሓደ ሰብ ብስራሕ ይኹን ብድሃይ ምሕታት ገለ ሲ ምስ ኤክሱ ሲ ክትረኽቦ ትኽእል ዝብል ግምት ኣለና። ኣነ ናተይ ከመይ? ናይ የጋጥም እዩ። ዋው። ቁሩብ ምሸት ምዃና ተዘይኮይኑ ምሸት ክረኽባ የብሉን እምበር ደሓን። ኣብታ ሽምዓ ረሲንኪ ጸኒሕኪ ግን ሕጂ ኣሲድ ገለ ክትብሊ እየ ተጸብየኪ። ኩሉ ግዜ ሕማቕ ካብ ንዛረብ ኢልና ኢና እምበር። እምበር መቃጸልክዮ ድዩ እቲ ሽምዓስ ብደርዘን ምገበርኮ ድዩ እቲ ዘረባ? እሱ ናብኣ ከይድ ኮ ኣነ እንዳ ስድራ ይኸይድ ገዛይ። እንታይ ኮይኑ ኢልኪ ገዛ ገዲፍኪ ዶ ከድኪ? ገዛይ እምበር ኸይድ። ክላእ ወደብ ኣብዚኣ ሕጂ ተውፅና ትኾኒ ከመይ ማለተይ ሲ ዝኾነ ክራኽቦ ክእል እዩ ምስ ኤክሱ ቆፀራ ተገይሩስ ከመይ ትርድእ? ሓደ ብስለት ናይቲ ሰብኣይካ ታራ ኣለዎ። እሺ። I don't know ከመይ ዓይነት ሰብ እዩ ወላ ሰብ 100% ዋላ ይትፍለጥዎ ግን ብስለት ናይ ኣእምሮኡ ድኾነ ሽግር ከጋጥማ ይኽእል እዩ። ብኸመይ መንገዲ ክፈትሖስ ይኽእል ዶ ኢለ ሓስብ ኣነ። ማራ እንድሕር ኣብ ሽግር ተኾይኑ ስፔሻሊ ማለት እዩ ማራ ተተሸጊራ ኸ ኣነ ምረኸብኳ ኢለ ሓስብ። እስኺ ትረኽብያ። ወይ ከዓ ናይ መንፈሳዊ እንታይ ዝበሃል ድሕግዝዋ ሰባት ምበልኩ ኣነ ሜይቢ ተተሸጊራ። እንታይ እስከ ገይራትና ማለት ከምዚ ተኾይኑ ገለ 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 ኢላትንስ ይኺዳ ክብሉ እንዴት ትጸብያ ኣነ ኸዳ ኢላትኒ። ጽቡቅ ትብታ። ዋ እታ ከምኡ ጓል የላን ዋ እንታይ ትብል ዘለኻ? እንታይ መሲልካ ጤና ሓወይ ከምዚ ኦረዲ እንድሕር ፍቑራት ተነይሮም ሲ ከቢድ እዩ ናይ እንታይ ዝበሃል ዝነበረካ ሰብ። ከመይ? ስፔሻል ኣለ ምሽ ዶ ናይ ዝኾነ ምትንኻፍ ዝነበረካ ሰብ ሲ ከም ታራ ሰብ ኮይንካ ክትዕልል ትኽእል ኢኺ እሞ ከዓ ምሸት እየ ድብል ዘሎ። ከማን እቲ ስራሕ ዶ ኣጋጢምዋ እኮ ባዕልና ኢና ነፂርናዮ እምበር እታ ሕቶ ርኢኽያ ኢኺ። ሰብኣይክስ ናብ ናይ ቀደም ኣፍቃሪቱስ ምሸት ምድሪ ክኸይድ እየ ተዝብለክስ እንታይ ምበልኪ? ዋላ ኣብ ኣፍ ሞት ዋላ ኣብ ኣፍ ሞት ሃልያ ኣነ ከምኡ ይብል መቸም መቸም እሱ ጥራሕ ኣይኮነን ዘሎ በዓል ምናልባት ሰብ ስለ ዝኾነት ካልእ ተኾይና ዘይትፅውዕ ዋላ ክትመውት ደልያ። ካብ ሓቂ ንሓቂ እንታይ ሓቂ። I don't know እንድዒ ክስታይ ናይ ይፈላለ ይኸውን ምናልባት እንታይ ድዩ እስኺ ኣብ ድኾነ ሪሌሽንሽፕ ነይርኪ ዝተፈላለይኺ ንበሎ ምሽ ዶ ድኾነ ሽግር ኣጋጢሙኪ ኣሎ በቃ እቲ ኣለኒ ትብልዮ ሰብ ክኸውን ይኽእል ወይ ናይ ድኾነ ፀገም ክኸውን ወይ ናይ ስድራ ኣይክእልን። ድዩ ክኸውን ኣይክእልኒ። ኣረ I don't know። ተባሂልኪ ኣለኻ ኣበይ? ከም ዓይነት ሕጂ ኣነ ኣሎ ምሽ ምስ ኣፍቃሪ ካብ ኣፍቃሪ ምስ ዝተፈላለየ ሰብ ምሽ መሓዛ ኮይኑ ይቕፅል። መሓዛ ሕጂ ኮይኑ ከምኡ ክትቅፅል ትኽእል ኣይርድአንን ኢኻ። እዩ። ኣይ እዎ እሞ ክትራኸብ ክትደዋወል ኣይትኽእልን ኢኻ በቃ የብልካን ከዓኒ ክኸውን ከዓ የብሉን። ዋላ ደራኽብ ጉዳይ ሃሊካ መሳርሕቲ ዋላ ኮንካ ክትራኸብ የብልካን በቃ ዝተኻእለካ መጠን። ኣይትፈታትኑና እንዶ። ኣረ ዋ እዚኣስ በቃ ክቡራት ተዓዘብትና ኣብዚ ወዲኣ ኣላ ናብ ፀወታና ክነብልና ምሳና ፅንሑ። እዚ ማእዶ ጥበባት እዩ። ሳብስክራይብ ከይትርስዑ። ኣብ ፈተና ኣይትእትወና ኢና እንዳፀለያስ ባዕልና ኣብ ሽምዓን ገለን ክንኣቱ። በቃ ደሓን ኣብ ካልእ ክነሓስበላ ኢና። ናብታ ዝቕፅል ፀወታ ክነብለኩም ኢና። እዚ ማእዶ ጥበባት እዩ። ሳብስክራይብ ከይትርስዑ። ዲያም። ሓራይ እምበኣር ክቡራት ተዓዘብትና ናይ ሕጂ ፀወታና ከምዚ ትርእይዎ ዘለኹም ከክሓ ሓንቲ ሶፍት ናይ ሸቓቕ ተዓዲለን ኣለዋ። በዚ ሶፍት እዚ ገይረን ከመይ ገይረን ዲዛይን ይሰርሓ ኣብ ርእሲ ዘለዎ ክዳን ፕላስተር ተዋሂበን ኣለዋ። ኣብ ደስ ዝበለተን ቀንጢበን ሓንሳባ ክነግረክን እሞ። ኦኬ። ኣብ ደስ ዝበለን ቀንጢበን ብፕላስተር እንዳላገባ ከምዚ ንኣብነት ኣብ ሳዋ ዝኸደ ሰብ ውድድር ናይ ቁንጅና ብላምስያ ወይ ብቴንዳ እንዳገበርካ ይስራሕ ነይሩ። በቲ ዘለካ ጌርካስ እንታይ ዓይነት ዲዛይን ትሰርሕ ማለት እዩ። ካብዚ ናብዚ ክትስጥጦ ትኽእል፣ ለቓቒብካ ገለ ክትገብሮ ትኽእል። መቸም ንዓኻ ንምልከት ክሳብ ክራውን ሰዓት ገለ ብምሉኡ ነዋልድ ደልያ ብሶፍት ሰሪሐን እታ ዝጸበቐት ከኣ ነጥቢ ዳያ ናቶም ክብልክም እዩ። ስለዚ 5 ደቂቕ ተዋሂብክን ኣለኽን። ኣብ ውሽጢ 5 ደቂቕ መን ጽቡቕ ዲዛይን ዝሰርሐ ዝተኻእለ መጠን ኣብ ናይ ሓደ ሰብ ስራሕ። ንዓኽን ክሕግዘክን ማለት እዩ። ተሰማሚዕክን ዲዛይን ኣውፂኽን ንሓንቲ ሰብ ስርሓ። እሺ። ወይ ሶፍቲ። ወይ ዲዛይን። ጠጠው ንሪኣ ኢኻ እንታይ ተበትቢቱ ከም ዘሎ። እንታይ? ክስቱመን ረጅን ምስራሕ ይፍቀድኒ ሙሉእ። እዋ፣ ይሄ። ወይ። ነንእሽቶ ገበርቲ? ጢኑ ግን ኣይትንገረልና ንስቕ በል። ኦኬ፣ ኣበል። ኣነ ከዓኒ ኮሮና ክሰርሓልኪ። ስካፍ ምራን እኮ ሰሪሐ ኮሮና ሓቂ ንምዝራብ። እዝጊሄር እዩ ኣማኺርኒ። ናይ ጓል ዲና ግድን። ፕላስተር ሃብኒ። ከም ምርጫ ከምታ እዩ ንፉዕ ዲዛይን ክዳን ኣርእዩ። ንዓ ክደን እያ። ሕራይ እምበኣር ክቡራት ተዓዘብትና፣ እዚ ብሶፍት ዝወዓለ ዲዛይን ብናይ ጋንታ VC ጀሚርና ኣለና። ዝያዳ ሓሳብክ እስከ ንገርና፣ ዲዛይን ክልቲአን እየን ገይረንኦ። ከመይ ከመይ እዩ ነይሩ ሓሳብክን? ከመይ ሪኢኹም ኣለኹም? ካብ 10 ነጥቢ ኸ ክንደይ ትህቦም? ኣብ ኮመንት ጸሓፉ ኢኹም። እወ። ኣብዚኣ መስቀል ኩራ ኣቢልና ናይ ሓበሻ ኮይና ዘመናዊት ምስ ፍላወራ ምስ ቦርሳ። እወ። ኣብዚኣ ኸዓ ኢኻ ፌኮ። ፌኮ። እወ። ስለዚስ ብሶፍቲ ክንክደን ንኽእል ኢና፣ ናብራ ተኸቢዱ እዩ እቲ ዘረባ። ሽግር የብሉን። ቦርሳ ወላ ኣለና። እወ። ኣብዚ ክራውን ክንገብር ንኽእል ኢና። እወ። ኣብዚ ምስ ፍላወሩ እቲ ፍኑ ዝበለ ክዳን። እወ። ከምዚ ኣነ ገይረዮ ዝጸናሕኩ ማለት እዩ። እቲ ኣብ ታሕቲ ዘሎ ናይ ሃይላንድ ኸ እንታይ? እሱ ኸዓ ልቢ ወዲእኪ እድያት ተሓሲቡ ዘሎ። እወ፣ ብሰማያዊ ዲቴይል እንዳወሰድኩም። ፈትሊ ኢና ሰሪሕናዮ። ፈትሊ እኮ ኣይኮነን፣ ፕላስተርን ናይ ማይ ሃይላንድ ቀሊጠን ቀሊጠን ናይ ቆርዓራዕ እንዴ ናብኡ ገይረንኦ ፈትሊ የብልናን። ኣይትንቀሳቐስ። ብችሮቶን ብሶፍትን ዝተሰርሐ ዲዛይን እዩ። ከመይ ረኺብኩም ኣለኹም? ናይ ጋንታ VC ካብ 10 ክንደይ ነጥቢ ትህብዎን? ኣብ ኮመንት ክንርኢ ክንጽበ ኢና። እስከ ወጃዕጃዕጃዕጃዕ እስከ በለ ቁሩብ ውራይ እንድሕር ኣሎስ ከመይ ኢልኪ ትንቀሳቐሲ? ኣብ ኣኽልክና ንጎኒ ንየማን። እስከ ንዕባ ኣብዚ በጺሕኪ ተመለሲ ናይ ፋሽን ሾው ኮዳዕ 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 እንዳበልክን። በብሓደ ክረግፋ? ግደፍ እባ። እዋ፣ ዳሕ ወዲያ እንዲ ሕጂ ዳኣ ርገፍ። በሉ። ከይዳ እድያ ተሪፋ። እድያ ጽቡቕ ኣላ፣ ከይዳ ኣይረገፈን። እስመ ኣብ መንፈስ ቅዱስ ገለ ተጠቂምክን ኢኽን። እዋ። እሺ። ጻዕዳ ምዃኑ ባይዘወይ እቲ በቃ ናብራ ትርኢት ኢላ ብሶፍት ጌርና ክዳውንቲ ኣልብስ ከነብለና። Thank you ቪቨይ። ውይ። I love you. ክጽብቕ ክዳን ክዲን። ጉርሕ እንተኾንኩም ከዓ ቬሎ ትርር ተኢላትኩም ሓዳር ትገብሩ ተለኹም ሶፍት ጌርኩም ልጥፍ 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 እዚኣ። Thank you. ግን ገለ ዓይነት ቦርሳና ከመይ? ጽብቕቲ። ፍላወር ኣለዋ ናይ መርከብ ናይ ወደብ። ሓወይ። ኣርእና በል እስከ። ፋሕፋሕ ኢሉ ከመይ ሓሲብክን ኔርክን ንገራ። ዋ፣ ስምዓኒ ጽናሕ እባ ሳሮን ትሪኦ እባ እዚ ጉዳይ ደሎ ክነእትዋ። ሕራይ ሳሮን፣ ሕራይ እትውያ ናይ ሳሮን እሞ ናትክን ከመይ ተሓሲባ ሽዑ ደዊልክን ተሪኣና። ጠንቋሊት ድያ? ሄዋን ናይ ቀደም ድያ በዚ ዘላ ሰብ? ዋ! በስመ ኣብ። ናበይ ዳኺ? ኣብዚ ባ? ሓንገለስ ኢላትና ኣላ። ኧረ፣ ወይ ምስታ ቦርሳ ከይኮነት፣ ቦርሳ ኣይኮነትን ኣብ ጎርያ። ደሓን እያ፣ ስታይል እያ። ኣታ ስቕ በል ስቕ። ባዕሎም ድዮም ሰሪሖማ? እዋ፣ ይስሓቑ እምበር። ግን ጥራሕ እግሪ ክኾኑ ኸይዱ። ኣይ፣ ንሕና ንሓይሽ። መን ሰሪሖማ? ኣጆኺ። ሳሮን ቡቲክ። ካብ ቃሉ ቡቲክ ናብ ሳሮን ቡቲክ። እግሪ ኣውፅዮ። እተወባ? ኣውፅዮ። ኣይፈርስን እጆ እተወይ። እግራ እምበር። ሸረር፣ ሸረር። ጉንቡሕ። ሸረር ሸረር። ሸረር ሸረር። እው ተሰይሩ። ተሰይሩ። የጋጠመ። ስታይል ክቕይር። ብስታይል ከምዚ እንደጎዳ። የጋጥም እዩ። በቃ። ናይ ጠንቋሊ ድዩ ዝኽዳን? ኣይኮነን። ግለፅዮ፣ ግለፅዮ። ኣነ ውዛሕዛሕልከ ኩሉ ዲቴይል ትብእያ። እኮ እዚ እዚኣ ኣጋጣሚ በቲ ውሽጢ ኣትያ ኣላ። እወ፣ እንታይ እዚ? እዚ ክስታይ እዩ። ኣብዚ ፓንት ኣሎ። ሕጂ እዘን ኣሕዋትና ክዳን ሓበሻ ስለ ዝሰርሓ ፍልይ ዝበላ ሃበን ኢልና ኢና ንሕና ከዓኒ። እንታይ ተሓስብ? እዎ። መሐንበሲ እዩ። ፓንት እየን እዚኣ ኣጋጣሚ። ግን ከይሰርሓ ተባሂልና ነይርና። ፓምፐር ድዩ ፓንት ንገራና እሞ። ፓንት እዩ። እዚ ፓንት ፓምፐር እዩ። ኣይኮነን፣ እርግጠኛ ናይ መሐንበሲ እዩ። እዚ ከዓ ዘፈርፈርካ ኣለዎ። ከምዚ ምሻ ኣለዎ ናይ ገሊኡ። ከምኡ እያ። እዚ ከዓ ኣብ ደንደስ ባሕሪ ዝበቁል ቆፅሊ እዩ። ሒሖ ትበሃል። ካብኡ ጠንጢልና ድምፀና ኢና። እዚኣ ከዓ ካብ እዚ ኮራል ምሻ ኣሎ፣ እዚ ናይ ባሕሪ ክስታይ፣ ካብ ከምኡ ዝተሰርሐት ቦርሳ እያ። ኮራል ከም ዝሰርሕ እዩ። እቲ ፅሑፍ ኣብኡ ዘሎ እንታይ ድብል ዘሎ? SM። SM። SM ቡቲክ። ሳሮን መኣዛ ማለት እዩ። ፅቡቕ። ኣነ ደኣ ኣብ ናይ ማይናስ ኣብ ገለ ኣላ ምሽ ሄዋን ኣብ ክሊፕ ገለ ጥቀሙላ ኣለዉ። ምስኡ ከምኡ ኮይኑ ተሰሚዐና፣ ቆፅሊ ጌርካ። እሞ እሳስ ዘይ ቆፅሊ ጌራ ፓንትን ክስታይ ትገብር። እወ፣ እሞ ከምኣ ድያ ተሓሲባ ማለት እዩ፣ ኣነ ከምኡ እየ። ዘመናዊ ነገር ጌርና እዚኣ ሕጅስ ኣውርድ ኣቢልና እቲ ረጂ ኣብዚ ንገብሮ በዚኣ ሽፍን። እቲ ፓምፐር ከ? ፓምፐር ኣይኮነን። ኣታ በዚ መትሓዚ ኣለዎ። ፓንትን መትሓዚ እኮ ኣለዎ። ክሽፈና ዝግበአን ጸንሐ እሞ ፓንት ሸፊና ኣለና። ኣብ ስምዒት ኣይተተወደኻን ከይኣኽለኪ። እዚ ስረ ተትገብር ነይራ በዚ መሕለፍናሉ ነይርና ከም ናይ ፓንት ክዳን ስለ ዝኾነ ኣይተጠዓዓመልና። ኣይነኣሸታን ግን 80 ኪሎ ትኾን ሰበይቲ ናይ 2 ዓመት 2 ወርሒ ዝገበረ ፓምፐር ጌርክናላ። ከምኡ እኮ እቲ መሐንበሲ። ምስ ዶ? እስኺ ኢኺ ዳብል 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 XYZ ነብስኺ። እስኺ ሽሙ ዳብል X። ጽቡቕ። ንዓይ ናይ ጠንቆልቲ ኮይና እያ ትስማዓኒ ደላ። ክብረት ሃበልና፣ ቴንክ ዩ። ኣቲ ተረኺብካ። ንዕበል ዝሓፍተይ። ትግስመን ደላ ሲል ንበል። ዋው። ዋው፣ ፓው፣ ገለ ዓይነት ጣቕዒት ሞራል። SM ቡቲክ። ብጣዕሚ ኢና ነመስግነካ ፂኑ። ዋ፣ ሕጂ ጽቡቕ ኮይና። ሰይፍ ፍንጥሕ፣ እዚ ኢለ። ባ፣ እዚኣ እታ ዲዛይን። እዚኣ እታ ዲዛይን ነይራ። ግን ዘፈርፈር ኣብዚሕናላ። ወደ መድረኽ ስኽንፊ እኮ። እዚታት ገለ ባሞ ክንሪኦ ካልእ ትረፍ። ከቢድ ሓደጋ መኪና ዘጋጠሞ ሰብ እቲ ስታይል ከምኡ እዩ። ኣብ ሆስፒታል ኮይኑ ሕሙም እንድሕር በዚሕዎ ንሶፍት እንታይ ክዳን ይሰርሕ? ከመይ ዓይነት ሓደጋ እዩ ነይሩ ኣጋጣሚ? ሕር ኣረድእኒ። እንታይ ኢና ሓሲብና ነይርና? እዚኣ ባላ ናይ ጓል ናይ ጓል እዛ ሓፃር በዚኣ ትመፅእ ባላ። ፋልፋላ ዘላታ። እዚኣ ከዓ ፋልፋላ ርኣ፣ ፋልፋላ ሴክሲ እያ ደላ። እዚኣ ከዓኒ ጎና ነይራ። ተበቲናትና ማለት እዩ። ሶፍት ሓገዘና። ምሽ ዶ? ፈሪሱ። ፍሪ ሳይዝ። ኣብ ምቑላል ሶፍት በጣም። እዚኣ ከዓ ተዝበሃል ስካርፍ ማለት እዩ። ደሓን ክዕረየልክ ንባዕለ ሸለል። በቃ እንታይ እየን ሓሲበንኣ፣ ከቢድ ሓደጋ ደጋጠማ ጓል ኣብ ሕክምና ምስ ትህሉ በቲ ጆሶ ገለ ጌርካስ ከመይ ጌርካ ትዘናጋዕ እዩ ተሓሲቡ ዘሎ። ዋዕ፣ ክልተ ኢዳ ተሰብረት ጓል እንዲኺ መሲልኪ ብሕክምና ደላ ጥቕል ጥቕል ኣቢለና ክብጀሶ። ኣይውፀ እንዲ ንስኺ ኣይውፀ እንዲ። ምን ዕድል ዝግምጥ ዝደገ። ንኢንስታግራም ክሳለላ። ኣብ ደገ ኣብ ብጥቓ ሻ ተኸድክ ሶፍት ድወድቕ ከም ዝቅርፊ ከብሎ ክኽእል። ወይ በቲ ክልክል። በቃ፣ ኣጋጣሚ ሕጂ። ሕራይ ክቡራት ተዓዘብትና፣ እዚ ክትርእይዎ ዝጸናሕኩም ሾው ቡቲክ። ዋ፣ እሞ ክንውድእ መደብ ክንዓጹስ ሓንሳብ። ኣነ ክዓጹ እምበር ሓንሳብ ተቐባበል። ሕራይ እምበር ክቡራት ተዓዘብትና፣ እዛ ዝጸንሐት ናይ ፋሽን ሾው እታ ዋና ተቐንጠታ እዚኣ። ትቕንጥጥ ኢላ በላኡ ከላ። ብሶፍት ዝጸንሐ፣ ብፕላስተርን ብሶፍትን ጥራይ ዝጸንሐ ክዳውንቲ ዲዛይን፣ ንኹለን ካብ ከክንደይ ሬት ትህብዎን ኣብ ኮመንት ክንጽበ ኢና። ዝከታተልዎ ዘለኹም ማእዶ ቡቲክ እዩ። እንታይ ደኣ እሞ ሶፍት እንድየን ገይረን። ማእዶ ጥበባት እዩ። ኣብ ማእዶ ቡቲክ ሾው እዩ ዘሎ። ኮመንትኹም ክንጽበ ኢና። ናብ ዝቕጽል ጸወታ ክብለኩም እየ። ምሳና ጽንሑ። ሳብስክራይብ ከይትርስዑ። ሕራይ እምበኣር ክቡራት ተዓዘብትና፣ ናይ ሕጂ ጸወታና ከኣ፣ ንሓደ ንእሽተይ ወዲ ዓመት፣ ወዲ 6 ወርሒ፣ ወዲ 8 ወርሒ ክሳብ 2 ዓመት ዘሎ ቆልዓ፣ ካብ ዓመት ንታሕቲ ዘሎ ቆልዓ እምበር፣ ከመይ ጌርካ ተጻውቶ ወይ ከመይ ጌርካ ተዘናግዖ፣ ባህላዊ ክኸውን ይኽእል፣ ዘመናዊ ክኸውን ይኽእል፣ ፈጠራ ክኸውን ይኽእል፣ ንደያኑ ዝሰሓበ ቀዳማይ ነጥቢ ክወስድ እዩ። እዚ ብደያኑ ደረጃ ናቶም መለክዒ ኣለዎም። ንዓና ዝሰሓበና ዝጎልሐ ነጥቢ እንዳሃብና ክንከይድ ኢና ኢሎም። ቆልዑ እንዲሞ ዝፈላለ ኮይኑ። እንታይ ዘዘናግዖም ነቶም ቆልዑ ዝፈላለዩ። እንታይ እንታይ ደያን ደየስሓቖም ነቶም ቆልዑ የስሓቖም ኾን። ሃበና። ኣቤት። ኦኬ። ወዲ ድዩ ጓል? ወዲ። ወዲ እዩ ናትና። ዕንዱ እዩ ናትና። ዕንዱ ባዕሉ ድዩ? እሱ ድዩ? ንዓኻ ትኽእል ኢኻ። ደሓን ንዓኻ በቀለ። እሱ ሳይ ብኻልእ ይዘናጋዕ። ና እንዶ። ኪድ። ኣይ፣ ደሓን። እሺ። ይሕሸካ? ኣዋልድ ዝዘናጋዕ ደኣ። ኦፍ የበልና ሓንቲ ሞ። ከምዚኣ ጌርና። እሽርርርሩ መዓንጣይ ሓሪሩ ንዓኻ ክረሩ ኣንታ ዕንዲ ወደይ ዕንዲ ወደይ ሕንጥልጥል ክሳደይ ኣምባር ኢደይ መሊሰ ዶ ክእትወካ ኣብ ከብደይ ኣታ ዕንዲ ወደይ ዕንዲ ወደይ። እስኻ ጽብዕቲ ኢሳቕ ሓወይ ደቂስካ። እሺ። ደቂስካ ደወል ተደዊላ ደወል ተደዊላ ዲንዶራይ ዲንዶራይ። ኣብ ኣፍ ደገ ገዛና ሽባኻ ኣላትና። መልክዕ ግርማ ትዕድል ግርማ መሬት ትቕልቅል ጽብቕቲ ሽባኻና። ልምዕቲ ሽባኻ። እሺ፣ እሺ፣ እወ። ውይ። ክሳብ ምርር ድረፋ ኣለካ። ኣብ ኣፍ ደገ ገዛና ካብ በጻሕካ ናይ ኪሮስ ድረፋ። ሰሚራ፣ ሰሚራ። ኤሊዛ እምበር። ኤሊዛ፣ ኤሊዛ፣ ኤሊዛ እምበር ድረፋ። ኣብ ገዛና ድዩ መጺኡ እቲ ቆልዓ? ወዲ 1 ዓመት ድዩ? ሰሚራ፣ ሰሚራ ጓል ኣስመራ፣ ገዛና ዓጽያቶ ናበይ ከይዳ? ተበልኩ፣ ተበልኩ ስኢነያ፣ ኣብ ገምገም ባሕሪ ረኺበያ። ቻው፣ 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 ሓዲገኪ። ቻው፣ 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 ሓዲገኪ። በዓል ዕድል እዩ ዝወስደኪ። በዓል ዕድል እዩ ዝወስደኪ። ዋይ! ኧረ እዚአን ባህጊ ኣለወን። ኖ፣ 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 ካፒታል ስኸ ተላምዳ ቀንያ ናይ ቆልዓ ምሕቋፍ ማለት። ደርፊ መዘክር ነዋልድ ጸርፍ፣ ደርፊ ነዋልድ ጸርፍ። ኣሕሊፍና ክንበና ኣይንኽእልን ኢና፣ ጢኑ ጌርና። ትሪኤን ጽቡቅ ጌርክን ኢኹም። ዋላ ብኣካል ኣይትርከቦ ገለ። ብሓቂ በሊ። ረኽቦ እንድያ፣ ግን ዋላ ብቪድዮ ውላዓሎም ግደም። እዚኣ ሓሶት እያ። እቲ ቆልዓ ከዘናግዕ ርእየኒ ብኸምዚ ዝዘናጋዕ ኣይኮነን። ኣንቲ ሓዳሽ ጓል ተሪእስ። ኣታ ሓወይ፣ ናበይ ጓል ጓል ተብለክ? ዋላ ቪድዮ። ዋላ ቪድዮ ከምኡ እዩ? ኣሕ፣ ደርፊ እንድየ ስኢነልክን። ኣንታ ኻላይ መሻረቢተ፣ እንት ገለ ድብል ደርፊ የለን፣ ጸርፊ ናይ ንወዲ እሱ፣ ንወዲ። ጸሊም ክዳን ወዲ ጌርካ ጻዕዳ ደሻር። ክትገብር መማህርና። ሰብቲ፣ ደሓን ንዓኽንሲ ቶማስን ኣብርሃምን ትኽል ኣቢለ ጠጠው ደብለክን። ኣይመስልን። ንዓይ በሎ፣ ሰሚራ፣ ሰሚራ። ካናዳ፣ እ? ካምፓላ። በሎ፣ take it easy። ኣብርሃም ግን መጺኡ ኣለኩ። ደሓን። Take it easy በሎ። በሎ። ችግር የለን። ወሲድኩም ኣለኹም ኣሕዋተይ።